ጽምብል መበል 22 ዓመት ናጽነት ኣብ ሃገሮም ንምጽምባል ብኣሽሓት ዝቑጸሩ ኤርትራውያን ናብ ሃገሮም ይውሕዙ ኣለዉ። ሄኖክ ፍረሚካኤል ዘዳለዎ ጸብጻብ ይስዕብ። መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ዝበዓል መበል 22 ዓመት ናጽነት ምስ ህዝቦም ብኣካል ንምጽምባል ብኣሽሓት ዝቑጸሩ ኤርትራውያን ናብ ሃገሮም ይውሕዙ ኣለዉ። ብመሰረት ሓበሬታ ክፍሊ ኢሚግሬሽን፣ ኣብዚ ሳልስቲ እዚ ጥራይ ብመገዲ ኣየር ኤርትራ 411፣ ብመገዲ ኣየር የመን 112፣ ብመገዲ ኣየር ግብጺ 62፣ ብመንገዲ ኣየር ሉፍታንዛ ድማ ብኣማኢት ዝቑጸሩ ዜጋታት ካብ ኤውሮጳ፣ ኣሜሪካ፣ ካናዳ፣ ማእከላይ ምብራቕ፣ ኣፍሪቃን ካልኦት ሃገራትን ኣስመራ ኣትዮም። እቶም ዜጋታት ጽምብል ናጽነት ኤርትራ ኣብቲ ዝነብሩሉ ከባቢ እውን ይበዓል እኳ እንተኾነ፣ ኣብ ሃገርካ ምስ ህዝብኻ እትገብሮ ግና ፍሉይ መቐረት ከም ዘለዎ ኣረዲኦም። ካብ ፍራንክፈርት ጀርመን ዝመጸት ወይዘሮ ሳራ ብርሃነን ካብ ሚኖሶታ ሕቡራት መንግስታት ኣሜሪካ ዝመጸት ወይዘሮ ሙና ዑመርን ንኤሪና ኣብ ዝሃብኦ ሓበሬታ፣ ነዚ ክቡር በዓል ብኣካል ንምስትምቓር ዕድል ምርካበን ከም ዘሐበነን ጠቒሰን፣ ሎሚ እውን ከም ትማሊ ንምኸተን ልምዓትን ኣብ ጎኒ ህዝበንን መንግስተንን ከም ዘለዋ፣ ጽምብል ናጽነት ኣብ ሃገረን ንምጽምባል ዝወሰድኦ ስጉምቲ ድማ ነዚ ዘነጽር ከም ዝኾነ ኣረጋጊጸን። መግለጺ የብሉን። ምኽንያቱ እሳቶም የሕዋትና ደሞም ኣፍሲሶም ተቓሊሶም ኣብጺሖምልና ናጽነት። ንሕና ከኣ ኣብ ጎኖም ኮይና ብለይቲ ብመዓልቲ መዋእልና ኣብ ስደት ድኾነ ዓቕምታትና እንዳገበርና ኣብዚ በጺሕና። እቲ ድላይና ስለ ዝተፈጸመ ብጣዕሚ ሕጂ ከኣኒ ቀደም ምስ መንግስትና፣ ሕጂ ምስ መንግስትና፣ ስጋብ ህይወትና ዘላ ኸኣ ንዓድና ጠጠው ክንብለላ ኢና። ፋሚሊ ኣሎ፣ ቤተሰብ ኣሎ፣ ኩሉ ኣሎ። ክንርኢ ዓድና ክነዛውር ደቅና መጺና ኣለና። ነፍሲ ወከፍ ኤርትራዊ ሃሙን ቀልቡን ምስ ሃገሩን ንሃገሩን እዩ ዝበሉ ካብ ከተማታት ቴክሳስን ቦስተንን ሕቡራት መንግስታት ኣሜሪካ ዝመጹ ኣቶ ሃይሉ ቀለታን ወይዘሮ ቅዱሳን ተወልደን ድማ፣ ህዝቢ ኤርትራ ኣብ ዝሓለፈ ናይ ናጽነት ዓመታት ንዝተፈላለየ ተጻብኦታት ሰጊሩ ኣብዚ ደረጃ እዚ ምብጽሑ ንሓያል ናይ መኸተ ወኑ ዘነጽር ከም ዝኾነ ብምምልካት፣ ኣብቲ ጸልማት እዋን ቅያ ዝሰርሐ ህዝቢ ኣብዚ በርሃው ዝበለ መድረኽ ተኣምር ከም ዝሰርሕ ባይታ ዝምስክሮ ዘሎ ሓቂ እዩ ክብሉ ገሊጾም። ዓለም እዚ ኩሉ ንሕልፎ ተጻብኦታትን ጎንጽን ገለ መለንሲ ክሳብ ኣብዚ ደው ምባልና ከማን እቲ ክሳዕ ክንደይ ሓያላት ምዃና ንርኢና። እዚ ደኣ ዘይመሃሩ ኮይኖም እምበር፣ እቲ ዋንጻሲ ክካየድ ከሎ ከማን ርኢኻ፣ ኩሉ ግዜ ከይዶም ጠፊኦም፣ ተሳዒሮም ግንታት ክብልና ከሎ ከማን ወጺና እንዲና ትኽሉ። ሕጂ እቲ ናይ ኩናት፣ እዚ ናይ ኢኮኖሚ ቃልሲ እዩ ዝካየድ ዘሎ። ስለዚ ሲ፣ እዚ ከማን ከም ዝወጾ ኣይንጠራጠርን። በዓል ናጽነት ሎሚ ኣጋጣሚ ሰሚራለይ። ምስ ደቀይ ምምጸይ ከኣ ብጣዕሚ፣ ብጣዕሚ እየ ተሓጒሰ ዘለኹ። ፈሺሎም ይሓስቡና፣ ከውድቑና ይሓስቡ፣ ኣይንወድቕን። ይስሕቡና፣ ንትስእ ይደቕሱና፣ ንትስእ ይደቕሱና፣ ግን ነበር። ኤርትራዊ ሲ፣ ኤርትራዊ፣ ናይ ኤርትራዊ ዓጽሚ በሊሕን ተሪርን እዩ። ኣይስበር፣ ኣይድርቀም፣ ኣይደቅቕ። ነዚ ክቡር በዓል ምስ ህዝቦም ንምጽምባል ኣብ ወጻኢ ዝቕመጡ ኤርትራውያን ናብ ሃገሮም እዮም ዝውሕዙ ዘለዉ። እዚ ድማ ንስጥመት ደቂ ሓደ ልቢ መሊሱ ዝድርዕ እዩ። መኸተ ድርዕና፣ ስራሕ ክብርና። ሄኖክ ፍረሚካኤል ካብ ሃገራዊ መዕርፎ ነፈርቲ ኣስመራ። እታ መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል።